سلام سلام كبرات تعزبتي نقول لكم ببزل لكم وسلام نزي channel سبسكرايب كبروا شير كبروا لايك كبروا زي حجي ابي إثيوبيا زلو قعزي التحساسبا ناي منقسي إثيوبيا قلقلة تقامتي ناي زي حجي زلو منقستن كم اون صلاتي إيرتران زنبرو بتي مجمرتا إيرتران إثيوبيان أبتي سلام أبدي مسألوغوان زاربو زنبرو مو إذا حجي أب سلطان زلو بعزي منقستون زغدد اللو مقدسي حدا قبل حجي زتن بهوسكي نسمع مو يقرمي مجمر يعني ስለ ኤርትራም ሆነ ስለ ኢሳያስ አይ ዶንት ኬር እኔም ግድም ይሰጠኝ ስለ የኢትዮጵያ ጥቅም የሚባለው ነገር ነው። ስለዚህ ኢትዮጵያ ምንድነው የምትፈልገው በመካከለኛው ምስራቅና በሚድል ኢስትና ይሄ መካከለኛው ምስራቅ በመንለው እና በኢትዮጵያ በአፍሪካ ቀንድ ላይ ይብላሉ። በመጀመሪያ አነ በዛዕባ ኤርትራውያንን በምንም ተአምር አይግድሰንኒ ግን አብ ኢትዮጵያ አብዚ ከባቢ ቀርና አፍሪካን በዓለም ደረጃን ከመይ ክትከውን ከም ዘለዋ ኢና አይተቀንድ ዘገድሰኒ ይብላሉ ማለት እዩ። ምንድነው የምንፈልገው የሚል እሱን ግልጽ ያደረግን ቀን ለራሳችን ማለት በተለይ መንግስታችን ያን ያወቀና ያንን የተገበረ ቀን ትክክል ለወሬው ለዲፕሎማሲው ህዝብ ለህዝብ አንድ ህዝብ ነን ምናምን የሚባለው እዚ ሕጂ ዝዛረበ ዘሎ እዚ ጉዕዞ መንግስቲ ኢትዮጵያ ሲ እዚ ወዲ እዚ ዝዛረበ ዘሎ ሓደ ዓይነት እዩ። እዚ ኣብቲ ኤርትራን ኢትዮጵያን ኣብ ሓደ ድመፃሉ ወይ ከዓ ኣብ ሰላም ድመፃሉ እዋን ዝዛረበ ዝነበረ ዘረባ እዩ። እንታይ ዓይነት ኢትዮጵያ ኢና ክንፈጥር ኤርትራ ኢና ክንፈጥር ዘለና ኤርትራ ንኢትዮጵያ ከመይ ክትከውን ዘለዋ ኣብ ዝብል ማለት እዩ። ብፍላይ እዚ ናይ ዓሰብ ናይ ባሕሪ ኣብ ዝብሎ ኣተኪሩ ዝዛረቦ ኣፀቢቕና ነስተብለሉ ኮተት እና ተረት ጥሩ ነው። ግን አክቹአሊ ኢትዮጵያ የሚያስፈልጋት በመጀመሪያ ደረጃ ኢትዮጵያ የሚያስፈልጋት የራሷ የሆነ ወደብ ነው። የምትከራየው የምትዋሰው በቀዳማይ ደረጃ መጀመርታ ኢትዮጵያ ክሰርዖ ዘለዎ ነገር ተራሃሎ ኮይኑ መጀመርታ ግዜ ኤርትራ አሜን ኢትዮጵያ ወደብ የድልያ እዩ። ኢትዮጵያ ወደብ የድልያ እዩ። እዚ እቲ ናይ ዝኾነ ይኹን ኢትዮጵያዊ ኣጀንዳ ክኸውን ዘለዎ ወደብ ክበሃል ከሎ ብከራይ ዘይኮነ ወደብ ናታ ዝኾነ ወደብ የድልያ እዩ እብላለሁ ማለት እዩ። የምትሳለው ሳይሆን የራሷ የግሏ የሆነ አክሰስቱ ባህር ያስፈልጋታል። አንደኛ። ሁለተኛ ለኢትዮጵያ አደጋ የማትሆን ኤርትራን መስራት አለብን። ኤርትራዊ መሆን ኢትዮጵያዊ ናቸው ወንድማማች ነው ምናምን የሚባል ሀተታ አያስፈልግም በኔ እምነትና በግልጽ ለኤርትራ ምንም አይነት ጦር መሳሪያ የሌላት ምንም አይነት ዲፕሎማቲክ ኤምባሲ ምናምን የሌላት ፖሊሷ ከዱላ ውጪ የሌለው ኤርትራ ያስፈልገናል። ምንም ለኢትዮጵያ ምንም አይነት የዲፕሎማሲ የኢኮኖሚ ሕጂ ኣብዚ ንጹር ክኾለልና ዘለዎ እንታይ ዓይነት ኣተሓሳስባ እዚ ሕጂ ኣብ ነፍሲ ወከፍ ኢትዮጵያዊ ዘለዎ ኣተሓሳስባ እዩ። ኢትዮጵያዊ ክብል ከለዎ ውሕዳት ምናልባት ሁሉ ክል እዮም። እዚ ግን እንታይ እዩ ዘሎ ኤርትራ እንታይ ዓይነት ኤርትራ ክሰርሑ ከም ዘለዎም ዲፕሎማሲ ዘይብላ ወተሃደር ዘይብላ ሓይሊ ዘይብላ ኣፅዋር ዘይብላ ዋላ ሓንቲ ነገር ዘይብላ ኤርትራ እንታይ ደኣኒ ኣብ ትሕቲ ኢትዮጵያ ዝተንበርክኸት ኤርትራ ከም ሃገር ኮይና ደው ክትብል ዘይትኽእል ኤርትራ ናይ ገዛ ርእሳ ኤምባሲ ዘይብላ ሓንቲ ኤምባሲ ጥራሕ እንተተኻኢላ ሳኸኣኒ ኣብ ኢትዮጵያ ክኸውን ዘለዋ ኤርትራ ኢና ንደሊ ብል ኣሎ ንኤርትራ ይውሳነ ዝብል ዘሎ እዚ ከዓኒ ንጥቕሚ ኢትዮጵያ ማለት እዩ። የፖለቲካ ስጋት ማትሆን ኤርትራ ፈጥረህ ትሰጣቸዋል ማለት የሆነ ከአርሲ ምናምን ካሰላ ውጪ ያልተሻለ አቅም የሌለ ከም ንእሽተይ ሓንቲ ክልል ሓንቲ ዘይጠቅም ሃገር ኣርገህ ትሰጣቸዋለህ። ከምኡ ጌርካ በዓሎም ሰሪሖም ክቡና ማለት እዩ። ንዓና ኤርትራ ተዋጋ ዝኸፈልናላ ብዓፅምናን ብደምናን ሃገር ዝገበርናያ
ብዙሕ ጀጋን ብዙሓት ጀጋን ዋጋ ዝኸፈልና ኣላ ብደምና በዓፅምና እንደምፃና ኤርትራ ንሳቶም እንታይ ዓይነት ኤርትራትኩም ከም ዘለዋ ወሲኖም ንዓና ክውና ማለት እዩ ሌላት ሀገር በዚህ በኩል ኤርትራውያን ብዙ እንዳይማሩ ብዙ እንዳይሰሩ ብዙ ጠንካራ ሀገር እንዳይሆኑ ፕሬዚደንት ኢሳያስ ያዋሉልን የባለፉትን 30 ዓመት ሁለታ መዘንጋት የለብንም ሓደ ካብቲ ጉዕዙ ዝኾነ ኣዘራርባ ናይ እዚ ሕጂ ዋላ ዝና ኣብ ኤርትራ ዘሎ መንግስቲ ወይ መንግስቲ ኤርትራ ኣብ ልዕሊ ኤርትራውያን ነዚ ስራሕ ዝሰርሑ ከም ዝነበረ እዩ ዝገልጽ ዘሎ እዚ ዋላ ሓንቲ ዘገድስ ኣይኮነን ናይ ድንቁርና ናይ ፕሮፓጋንዳ ተሓሳስባ ይግናነ ብሓፈሽኡ ነቲ ናይ ኢትዮጵያውያን ተሓሳስባ ኣብ ልዕሊ ኤርትራ እንታይ ምዃኑን ምግላጽ እዚ ሰብዚ ዝዛረቦ ዘሎ እዚ ሕጂ መንግስቲ ኢትዮጵያ ዝሰርሖ ዘሎ ሓሰብ እንዳበለ ሃገር ከባቢና ዝናውፅ ዘሎ ተሓሳስባ ጠቕሚ ናይ ነፍሲ ወከፍ ኢትዮጵያዊ ክገለጽ ንሕር ኮይኑ ብከምዚ ዓይነት መገዲ ጥራሕ ዝግለጽ ምባሉ እዩ ንዓይ ገሪምኒ እሱን እዛ ላይ ማጠናከር ነው አጠናክሮ መስራት ነው የሚያስፈልገው ፖሊሲ ይኖረዋል ያ ፖሊሲ ደግሞ እንትን እንዲኖረው ከዱላ ውጪ እንዳይኖረው አንድ ኤምባሲ ያስፈልጋቸዋል አዲስ አበባ ከአዲስ አበባ ውጪ ሌላው ዓለም አቀፍ ግንኙነታቸው በሙሉ በኢትዮጵያ የውጭ ጉዳይ ሚኒስትር ስር እንዲሆን አድርገን ማስቀ ሓንቲ ኤምባሲ ኣትግብኦም ታ ኤምባሲ ከኣኒ ኣብ ኢትዮጵያ ምስ ዓለም ከማን ናይ ዓለም ናይ ወፃኢ ጉዳይ ከማን ዘይብሎም እቲ ናይ ኤርትራ ናይ ወፃኢ ጉዳይ ምስ ናይ ኢትዮጵያ ወፃኢ ጉዳይ ዝተኣሳሰረ ክኸውን ኣለዎ እዩ ዝብል ዘሎ ማለት እዩ እንደዛ አይነት ስቴት መስራት ይቻላልም ያስፈልጋል ከዛ ደግሞ ባህር ኃይላችን የኛ ጦር ሰራዊት የሚኖርበት የባህር አክሰሱ ሙሉ ለሙሉ የኛ ይሆን ከዛ ውጪ ያው በእኛ ፈቃድና ሁኔታ ኦሎምፒክ ነው የሚታል አንደስ ደዛስ የራሳቸው ፓርላማ ይኖራቸዋል የራሳቸው እንትን ይኖራቸዋል ከዛ አንድ የሆነ መንግስት ይኖራቸዋል some sort of administration ከዛ ውጪ አንድ ህዝብነን አንድነትን ምናምን የሚባል ነገር ከዚህ አያስፈልግም እኛ ምን ፈልገው ባህር በራችንን ሁለተኛ ለኢትዮጵያ የዲፕሎማሲም የፖለቲካም የኢኮኖሚው አደጋ ማጥቶን አንድ አገር አድርገ ንዓና ዘድልየና ባሕርና እዩ ኤርትራ ድማኒ ንኢትዮጵያ ስጋት ከም ዘይትኸውን ሓንቲ ልምስቲ ሃገር ጌርና ሰሪሕና ኤርትራ ሽዑ ኣብ ቀርና ኣፍሪካን ኣብ ኣፍሪካን ኢትዮጵያ ኣብ ቀርና ኣፍሪካን ኣብ ኣፍሪካን ተዝለዓለት ሃገር ጌርና ንምስራሕ ኢና እሱ ንዓና ዘድልየና እዚ ኸ ንዓና ደዋፅኣና ይብል ኣሎ ማለት እዩ ማስቀመጥ ይሄ ነው አይ ቲንክ በኔ ግምት ይሄ ነው የአገሪቱ ዋና የኢሳያስ ሁሉና ተቀራራቢ ስለሆነ የኤርትራን መሞት ያፋጠናል ላይክ መቀበር አክቹአሊ the country is dead ግን መቀበሯን ያፋጠናል አሁን የኢትዮጵያ መንግስት ምን ማድረግ ነው ያለበት በተለይ ጠቅላይ ሚኒስትር አብይ ምን ማድረግ ነው ያለበት ይሄን የኤርትራ ሞት ለማፋጠንና ከሞቱ ከኤርትራ ሞት የሚገኘውን ትርፍ ለመጠቀም ማለት ነው ይሄ ነው የሚያሳስበኝ ካወቁበት መጀመሪያ በኤርትራ ውስጥ በጣም የቅሬታ ብዚ ትድምጽ ትሕት ስለዝባለ ቁርብ መጀመርታ ንኤርትራ ትባህል ሃገር ክንቀጥላለና ካብ ኤርትራ ሞት ከኣኒ ንረኽቦ ረብሓሎ ንሱ ከኣኒ እቲ ዓሰብ ዝበሃል ወይ ከዓ ባሕሪ ዝበሃል እዩ ማለት እዩ እቲ ድምፂ ይስማዕኒ ዘሎ በጣም ተቀባይነት ስላላቸው ጠቅላይ ሚኒስትር አብይ ሁለተኛ የሚፈጠረው ቀውስ በኤርትራ ውስጥ ብቻ ሳይሆን የኤርትራ አለቆች በሆኑት እስካሁን በሳውዲ አረቢያ በአረብ ኤሚሬትስ ተቀባይነት ስላላቸው ጠቅላይ ሚኒስትር አብይ አንድ ሊያደርጉ የሚችሉት ነገር ቀድመው ሊያደርጉ የሚችሉት ነገር ምንድነው ዜናው ይፋ እንደሆነ ወይም ከዛ በፊት አገሪቷ ውስጥ የሚፈጠረውን እቲ ድምፂ ይስማዕ ስለዘሎ ብሓፈሽኡ እቲ ናይ ኢትዮጵያውያን ኣተሓሳስባ ከመይ ምዃኑ ንምግላፅ እቲ ቀንዲ ንኣብነት እዚ ሰብዚ ብዛዕባ ኤርትራ ኣብ ዝዛረበሉ ዝነበረ እዋን እዚ ሰብዚ ብዛዕባ ኤርትራ ኣብ ዝዛረበሉ ዝነበረ እዋን ኣብቲ እዋን ትልክዕ ብዙሓት ኤርትራውያን ኣቆጢዑ ንሕሪቁን ነይሩ እዩ ግን ከኣኒ ልክዕ እዚ ሕጂ መንግስቲ ኢትዮጵያ ዝገብሮ ዘሎ ንዕኡ እዩ ዝገልፅ ነይሩ ማለት እዩ እንታይ ዓይነት ኤርትራ ክፈጥሩ ከም ዝደለዩ
نعاتاتهم زقدسهم حزب إرترا مريت إرترا مبر حزب إرترا أيكونني بزعبا إرتران إرتراويانن أيقدسناني نعنا زقدسنا بحريو بلا له مالتي نعنا زقدسنا بحريو ሰው የምትሳለው ሳይሆን የራሷ የግሏ የሆነ አክሰስ ቱ ባህር ያስፈልጋታል። አንደኛ። ሁለተኛ ለኢትዮጵያ አደጋ የማትሆን ኤርትራን መስራት አለብን። ኤርትራዊ መሆን ኢትዮጵያዊ ናቸው ወንድማማች ነው ምናምን የሚባል ሀተታ አያስፈልግም በእኔ እምነትና በግልጽ ለኤርትራ ምንም አይነት ጦር መሳሪያ የሌላት ምንም አይነት ዲፕሎማቲክ ኤምባሲ ምናምን የሌላት ፖሊሷ ከዱላ ውጪ የሌለው ኤርትራ ያስፈልገናል። ምንም ለኢትዮጵያ ምንም አይነት የዲፕሎማሲ የኢኮኖሚ የፖለቲካ ስጋት ማትሆን ኤርትራ ፈጥረህ ትሰጣቸዋል ማለት የሆነ ካርሲ ምናምን ካሰላ ውጪ ያልተሻለ አቅም የሌላት ሀገር። በዚህ በኩል ኤርትራውያን ብዙ እንዳይማሩ ብዙ እንዳይሰሩ ብዙ ጠንካራ ሀገር እንዳይሆንልን የባለፉትን 30 ዓመት ውለታ መዘንጋት የለብንም። እሱን እዛ ላይ ማጠናከር ነው፣ አጠናክሮ መስራት ነው የሚያስፈልገው። ፖሊሲ ይኖረዋል። ያ ፖሊሲ ደግሞ እንትን እንዲኖረው ከዱላ ውጪ እንዳይኖረው። አንድ ኤምባሲ ያስፈልጋቸዋል አዲስ አበባ። ከአዲስ አበባ ውጪ ሌላው ዓለም አቀፍ ግንኙነታቸው በሙሉ በኢትዮጵያ የውጭ ጉዳይ ሚኒስትር ስር እንዲሆን አድርገ ማስቀመጥ። እንደዛ አይነት ስቴት መስራት ይቻላልም ያስፈልጋል። ከዛ ደግሞ ባህር ኃይላችን የኛ ጦር ሰራዊት የሚኖርበት የባህር አክሰሱ ሙሉ ለሙሉ የኛ ይሆን። ከዛ ውጪ ያው ባህር ኤርትራ ሙሉ በሙሉ ናዓና ኤርትራ ግን ሓንቲ ልምስት ሃገር ኤምባሲ ዘይብላ ምዝኾነ ይኹን ዓለማዊ ርክብ ዘይብላ ሓንቲ ምውት ሃገር ፈጢርና ባሕርና ምቁፃር ይዝልየና። እዛ ባሕሪ ትብል ኣብ ነፍሲ ወከፍ ልቦም ዘላን እዚ ሰብ እዚ በዚ ዝዛረቦ ዝነበረ ቅድሚ ሕጂ በዚ ሕጂ ዘሎ መንግስቲ ተኣሲሩ ነይሩ። ዝገርም ግን ናይዚ መንግስቲ እዚ ኣተሓሳስባውን ልክዕ ናይዚ ወዲ እዚ ኣተሓሳስባን ሓደ እዩ። በእኛ ፈቃድና ሁኔታ ኦሎምፒክ የሚታል አንደስ ብራኸሸው ከምኡ ከምስኪን ይደልኝ ናብ ሓሳባይ ከኣት እንተለኹ ኣነት ዝጓዕ ዘሎ ወግዒ ብፍልይ ዝበለ መነፅር ክሪኦ የደሊ ማለት ኤርትራ ካብ ፍጥረታ ክሳብ ጉዕዞ ህንፀት ሃገራውነት ዝተኸተለቶን ንሕና ንኸዶ ዘለና ምስ ኢትዮጵያ ኮይናን ብደንቢ ገርና ከም ዝተቐቀለ ስጋ ፈላሊና ክንፈላለዩ እንተዘይኽኢልና ዝተሓዋወሰ ስምዒት እዩ ዝርድአኒ ዘሎ። ስለዚ ኢትዮጵያ መን እያ ዝብል ንቀደም ድፋይን ንግበር። ኢትዮጵያስ መን እያ? ኢትዮጵያ ኢምፓየር እያ። ብኢምፓየር ብጉልበት ዝተመስረተት ሃገር እያ። ብደም ዝተመስረተት ዓዲ እያ ኢትዮጵያ። ብሄር ብሄረሰባት ዝበሃሉ ናጭ ፍለቐት ከይዳ ዝኾነ ኣብ ዝኾነ ምዕራፍ ካብዚ መለስ ናተ ኢላ ዝኸለለት እዚ ኸዓኒ ሎም መዓልቲ ኣብ ብራኸሸው ዝወዓለ እዩ። ካብትን እንዳዓኻኸብካዩ ንኢትዮጵያ ብኸመይ ገልፅዋ ተጋሩ ንስማዕ እስኪ እንታይ ኢና ክንብል ካልእ ዝበሃል የለን። ሶ ንሕና ኣብ ኢትዮጵያ ኮይና ከም ህዝብታት ክንቅፅር ከለና ፈቲና ኣብ ኢትዮጵያ ዝነበርና ዝተቐበልናዮ ሕላገት ነርና ኣይፈልጥን። ከም ተጋሩ ንሕና ኣብ ሓደ እዋን ኣብ ዝለዓለ ጠርዚ ነርና ተባሂልና ንሕሰብ ብስንፍና መሪሕነት እቶም ዝሓለፉ ዘመናት ናይ ኣክሱም ኪንግደም ውድቀት ብድሕሪ ዝመፀ ነዊሕ ጉዕዞ ዝመፀ ካብ ክልተ ኢትዮጵያውያን ክልተ ዓይነት መግለፂ ኣብ ዝብል ቀንዲ ኣምፅዮ ማለት እዩ። በዚ እዛ ኢትዮጵያ ትበሃል ዘላ እዛ ኢትዮጵያ ባሕሪ ትደሊ ባሕሪ የድልያዩ ሓይሊ ባሕርናታ ክህልዋ ኣለዎ ዝፈረሰት ኤርትራ ኢና ንሰርሕ ትብል ዘላ ኢትዮጵያ ሲ ንባዕላ ኣላ ድያ ምስ ሃለወት እያ እኮ ትኻልእ ክትገብር ትኽእል ንምባል ኢለ ማለት እዩ። ስንፍና እዩ። ንሕና ሃገር ኢና ነርና። ኤርትራ
عوشتي تناي خصوم سلطانة زنورة هاجريا دحرت ناي بعدها ومجزأة مسمتة إتوم إمبايرنا إثيوبيا نسلطان حركة تكون سلطغيل كاوز ملش نهبو ميلهم تخارتنا إرتران نحرقكم مخانكم باي ديزاين استسرحي تجارو ناب بحر خين سكع خونا تواهلو 6 كيلومتر كفت بحر خن رحق تورينا ناشوا مقلقلتهم كون استفترنا يعني كلهم زربهم بحري ترحيل تتسب تتعبت مريض زنبر الأولى وسب تي إذا قندي أتكره قبؤ زوهابو سب تقديفو بحري بزي بحري ولا حد نقرك القبرو كم زي يقول ترحم دحاسو قرمي بتاعي إذا قرم أتسل اسكي يقتل سو إثيوبيا صار تجارو يا عد ملكيا بدم ناي تجارو استندقتيا إذا فركش هاجر يا من مريسنا بعتنا نسجلنا نسخ أنا نابلعت إنا ننوحيوان أو صنحنا ስለዚህ ምሁራት ኮኑ ከም ማሕበረሰብ ኢትዮጵያ ክትፈርስ ዘለዋ ምንም ብትሕባ የለን ኢትዮጵያ ክትፈርስ ዘለዋ ፍርክስ ክሳትወፅ ዘለዋ ሰብ ብህይወት እንሃለው ሓውት ተቃጽል ገመነኛ ሃገር ኢትዮጵያ ክትፈርስ ዘለዋ ባሕሪ ክዋሃባ ይኮነንሲ ፍርክሽክሽ ከኣትዋ ዘለዎ ክትፈርስ ዘለዋ ይብላሎ ዝኻ አይ ጉድ መቸም እንታይ እዮም ዝደልዩ ዘለው ጠፊእና ነሎሚ ኢትዮጵያ ክትፈርስ ኣለዋ ፍርክሽክሽ ከኣትዋ ኣለዋ ብላሎ እዚ እቲ ሓደ ከዓ ኢትዮጵያ ባሕሪ ክህልዋ ኣለዎ ንኤርትራ ፍሪስና ሓዳሽ ኢትዮጵያ ባሕሪ ሓይሊ ባሕሪ ሓያል ዝኾነት ኣብ ኣፍሪካ ኢትዮጵያ ክንሰርሕ ብላሎ ነና ሚና ንቕበል ክሪሚናይዝ ኢትዮጵያ ዝርሹ ባይዘው በገዛዓሱ ክስረዝ እዩ ዘሎ ዜጋታት መብረሲት ሃገር እያ ኢትዮጵያ ኣብ ኢትዮጵያ ኮይንካ ተረጋግጾ ዝኾነ ዓይነት ረብሓ የለን ዝኾነ ዓይነት ረብሓ ኣብ ኢትዮጵያ ኮይነስ ከረጋግጾ እዩ ዝሎ ኢሉ ዝሓስብ ትግራዋይ እንተደኣ ሃልዩ ኮይኑ ንኢትዮጵያ ኣይፈለጣል ማለት እዩ كيد ندحريت كين ناو نقص درايا يقو نبأر مريم كين دقيقة استيفان بدم تجارو بعدم تجارو بتندق رأس حجر ديا رأس حياة هذا نوع النبر يتبقى أتبهر شون كن سمع عندل كندل لي يبنا كم تجارس كنت يفاز لنا حجر هذا حجر ديا هذا هذه نعمل كذا شاور كتا خير ما كشاويت حجر كتمسرت إذا كشاويت حجر ديا كتمسرت أورومو أب إثيوبيا ترجعنا هنا تبدلنا هنا تجافينا هنا إيلو هاجر كمسرتي يوم زخرج له سلذي نسوم هاجر كمسرتو بحر زلوا عد كمسرتو مريه تسفح في حمنا يوعلم هاجر كمسرتو أو زخرج وقعده جزع يوم ناف صرح زلوا سوات كير كان يوعلم جزع يوم ختسال تصقع مال وركتي لودقنا دلنا صور إحنا ثاني هاجر بزلنا حرق عاوزنا نطول نحن حسوا لنا تمثلنا ذا الحرقة بزقبة خمسون لنا تمارين لو معتن صباح نكونه زقبة أنا جر دفاين كنقوله كلنا دفاين وخون زلوا تمالي مسير ترى استفترة بس هو جنبار زبها الحيلي نوعنا قصر كان نوعنا دمر كان نوعنا دقم كان خبز جرنا نسلان كحال في النار الناس من قد عاطينا بزارم بس هم كدينا نيرس خبز جرنا بنا كاو إثيوبيا برا ما جر حجنا حالة فنير ساو خبز جرو جزعت حسن السكون إرترا بحر ود بتعكن هاجر أيكونت إرترا أو زخون أوان أو حدا موال هزواج جنبار زبها الحيل موطيو شو مرحلة هزواج جنبار نعمل حقنا بري ما تقد أيكون كلا زوم حزبتات زياتهم أو زي جلو حزبتات ببهلهم ببهلي بمننت بقانقع بهايمانت بتاريخ نحروسينا يوم كأم زو مصر زوم حزبتات زياتهم حاويرهم حقوم زخول اليوم حاويرهم كنور زخول اليوم كداقاقف زخول اليوم تحارن تحارن تقع قوون زخول اليوم أيكونن إنها هنزلن
لما عن تموتي زخون وتادر موتي لما عن سوس لزقتللك نقول درمسمس ابيلك بقى إساس كو خمزي زويل زعي زويل قنمر يخوناني اخنو جل شي يخون كمان ترنا خون دلو سلازي كم تغارو ناوي نخيد حزي مس إثيوبيا نيرنا مس إثيوبيا تتقعنا تمال طاليان موصيو من يلك سبحال اجفكفنا هاي سلاسه موصيو بانجليزي تفكفنا منقص هاي المره بحال موصيو راش حي تفكفنا سو ابي بحال موصيو حزي ابي حاجه تفكفنا سلازي مس كيفتنا انتاي بحال بارياس غزاي يفتر يبحال حق بقى مورنا ጨቆነ ካምስከረስ مورنا فتخ يتقد ኢትዮጵያና ጨፍጨፈትና ናርገጥትና ክንብተን ቁጥርና خدقق ዝገበረትና ዓዲ በይናይ መልክዕኻ ናው ኢትዮጵያ ኸይካ خጥጋዕቶም ኩሉ እንታይ ትረክብ ኣብቲ ዝሓለፈኮ ኢትዮጵያ ንሕና እውን እኮ ባይ ዘ ወይ ናትና መራሕቲ እውን ካብ ሃፀይ ዮሃንስ ጀሚርካ ስትሬንግ ኢትዮጵያ ክመስሩት እዮም ላሒሎም ግን ኣይኮነን ውሽጣ ዝቆሰለት ሃገር እያ ኢትዮጵያ ውሽጣ ብትንትን ዘለት ሃገር እያ ፈፂማ ተዓቆፍ ተልካያ ክትሕቆፍ ዘይትኽእል ዓዲ እያ ትኾን ዘላ ስለዚ እንታይ ክብል ደልየ ኣነ ጽምደና ምስመን ይኸውን ኣለዎ ዝልማ ምስቶም ፀገም ኣብ ሲሜንት ፀገም ዝፈጥሩ ዘለዉ ሓይልታት ነቲ ፀገም ድፋይን ጌርካ ምስኣቶም ነጎጎሽን ጌርካ ምንም እትሕብ ኣየልየን ናይ ሕዚ ህዝባዊ ግንባር ናይ ሕዚ ሕወሓት ወይ ከዓ ናይ ክልቲኡ ህዝብታት ኣብ ሓደ ክሕቆፍ ይኽእል ኣሎ ሓደ ከይጠፍእ كم بيهر كي يطفئ قوم والله تي تلعلو ذل هاجرهم كان بزعوانا إيكونومي بزعوانا من قصات قرص تحسون بزعوا دوات بزعوا جنمير بزعوا عالم الخاوي جيوبوليتيكس نسو خنتنت نسو كنا معراري كم بيهر كنت لينا يحد كم بيهر كن هو لينا نحنا خن هو لينا نسوم كخلو اليوم سو نحنا نطفئ لنا تغير كنا درنا خسرنا تعاطينا خنطف استفردنا هزبي نسوم وين دقنا مجتمعنا كلا معطاو زاتو زلو كطفو زفررهم زل هزبي هيوتكا ولا نحنت دقيقه تخون كتصنحسي انت كتقبر لك ايتاتو بحاده انا طوطو كنو تقبرنا بحاده دحر هزنا ابي منم عينت ناي حوحت بوليس متحبا ناقز عام متحبا يدن كم هزبي ارتران هزب تقاين حاده خوينو لتا رس حاجه كبتنا خلالو اوزي عقرقر زل مرحله ناي شعبيان تهاليو وين حوحت وي عاوزي خبافتات انتهاليو موت قومرو بعلنا كسار زقت زلهم خانو كفلت خلالو الناس بعلنا انا نقط زلنا كسار سو تاخونا له ناوي نبيل زبل بسمين انتاي كنركب مش شعبيان الدرادر بس نحز شعبيان درادر نحنا هاجرينا ندليلنا لنا هاجر كنكون يقبل دي شعبيه اي يقبلن زي يقبل تخوين موت يتبل له نحنا زلنا امارات شعبيه زي يقبل تخوين نحنا زقرونا حسابات زي يقبل انت خوينو موت يتبل له بس خون اكل وجينا كنطرقين وي الشيء اللي قبلنا له نحنا خطف زمص الحيل حاورنا نمكتو نحنا هاجرينا ندلي تግራይ ريبابليك كنمسرسنا قالس زلنا ምንም ዓይነት ኮምፕሮማይዝ የየድለው ምትሕባየሊ ግዛዓም ዛዒል ከመይ ንኺዶ ኣብ ዝብል ግን ንሕና ፀግዕና ህዝቢ ኤርትራ እዩ ህዝቢ ኤርትራ ሓሊእ መንግስቱ ክወልድ ስለ ዝኾነ ፀግዕና ህዝቢ ኤርትራ እዩ ባሕሪ ቀረባና እዩ ኢኮኖሚ ክንሃንፅ ንኽእል ፖለቲካና ሰስተነብል ክህልዎ ዝኽእል ምስ ሲሜን ስለ ዝኾነ ናብ ሲሜን ኢና ንኸድ ምንም ዓይነት ምትሕባየሉ ከምዚ ገበረና ኢሳያስ ከምዚ ዝሓስብ እገሌ ከምዚ ዝሓስብ ንሱ ይኮነት መነፅርናትና እየ ክልደሊ ይቕኒለ ሸዋዬ ይበሃል ከአክሱማይት ኮንግረስ የወኪለ መጽሔ ማለት ኩላኽና ንናዓና ሓሳብ ክንዝርግሕ እንዲና መጽና ጎና ጎን ልወሃብላ ሓሳብ ማለት ስለዚ ፍሪ ዝመድረኽ ኣግባብ ለለዎ መልክዕ ሓሳብና ተተነቕርብ ብእግረ መንገዲ ኮሜንት እዩ ማለት ብምቕፃል ኣነ ለቕርቦ ሓሳብ ላተነገረ ልመፀ እዩ ባይዘዌ ኣብዞ ዝኒአ ኣጀንዳ ኣብ ረብሓ ትግራይ in terms of Eritrea and Ethiopia አዝል ጉዳይ ሁሉ ጊዜ ማንንም ትግራዋይ ለሆ ሐሳብ እዩ ማንንም ትግራዋይ ኣብ ውሽጡ ነው አለ ፊሊንግ ለሎ ነገር እዩ ሐድሽ ጉዳይ ሆነ ስለዚህ አሁን በሐድሽ ገርና እናዕለሉ ሁነታ ስለልተፈጠረ ጥራሕና ነውግ ያለና እና ህዝብ ኤርትራይ ህዝብ ትግራይ ሓድነሲ ንሕና ልምስሩታ ዓይነት ነገር ይሆነ በቃ ተመስሪቱ ተመኺሩ ተወዲኡ ለሓደረ ነገር እዩ ለምንታይ ተይልና just حنت ቋንቋ ተዛረብቲና አክሱማይት ኪንግደም ልበሃል ንዓና ዓዊ ታሪኽ ለለና ኣብ ዓለም